ውድብ ህወሓት በመንግስት ኢትዮጵያ ዝሳወር ዘሎ ካልእ እዙር ደማዊ ኩናት ደው ይበል ዝብል መግለፂ እንተውፅእ ሳልሳይ ወያነ ትግራይ ድማ ትግራይ ጓነ ዝዕንደላ ዘኽታም ኩና ኢሉ ሙሉእ ትሕዝትኡ ናባኹም ክነብፅሕ ኢና ተኸታተልቲ ቀርፋ ሚድያ እውን ሓቢርኩምና ፅንሑ። በመንግስት ኢትዮጵያ ዝሳወር ዘሎ ካልእ እዙር ደማዊ ኩናት ደው ይበል ክብል ውድብ ህወሓት ፀዊዑ። እቲ ውድብ ሎሚ 2 ለካቲት 2018 ዓ.ም ኣብ ዘውፅኦ ሰሙናዊ መልእኽቲ ህዝቢ ትግራይን መሪሕ ውድብ ህዝባዊ ወያነ ሓርነት ትግራይን ንሰላም ካብ ዘለዎም ዘይነቕነቕ መትከል ዋጋ እንኸፈሉ እውን እንተኾነ ኩሎም ኣፈላላየት ብዝርብን ሰላማዊ መንገድን ክፍትሑ ክስርሑን ክምሕፀንን ጸኒሖም ኣለዉ። ድሕሪ ምባል ቅድሚ ዓመታት ኣብ ልዕሊ ህዝቢ ትግራይ ጆኖሳይድ እንትእወጀ ናይ ሓይሊ ስጉምቲ መፍትሒ ክኾን ከም ዘይክእልን ኩሎም ኣፈላላየት ብሰላማዊ ፖለቲካዊ ዘተ ክፍትሑ ከም ዘለዎም ብምእማን ዘይተሓለለ ፃዕሪ ክገብሩ ምፅንሖም ሓቢሩ። ድሕሪ ስምዕ ፕሪቶርያ እውን እንተኾነ ክባር ዋጋ እናኸፈሉ ንሰላም ዝርርብን ቀዳምነት ብምሃብ ስምዕ ፕሪቶርያ ክፍፀም ፓነል ሕብረት ኣፍሪካ ክፅዋዕን ህልው ኩነታትን ከይድን እቲ ስምምዕ ክገምገም ብተደጋጋሚ ፃውዒት ኣቕሪቦም እዮም ዝበለ እቲ ሰሙናዊ መልእኽቲ። ብኣንጻሩ ድማ እቲ ብዝወደቦን ዘዋፈሮምን ዕጡቓት 40 ሚእታዊ ሕገ መንግስታዊ ላዕለዋዊ መሬት ትግራይ ወሪሩ ብምሓዝ ህዝብና ኣብ ማእኸል መዕቆቢ ክሃልቕ ዝግበር ዘሎ መንግስቲ ኢትዮጵያ ንዝኣተወ ስምምዕ ብምጥሓስ ኣብ ልዕሊ ትግራይ ዝጀመሮ ጆኖሳይድ ዝቕፅሉ ተግባራት ክፍፅም ጸኒሑ እዩ ክብል ከሲሱ። ብተወሳኺ እቲ ሰሙናዊ መልእኽቲ መቐፀልታ እዚ ተግባሩ ድማ ካብቲ ዝሓለፈ ሰሙን ጀሚሩ ኣብ ልዕሊ ሰራዊትን ሰላማዊ ህዝብናን ተኽሲ ብምኽፋት ብሰማይን መሬትን ብዝፈፀሞ ደብዳብ ህይወት ወገናትና ከም ዘጥፍአ ሓቢሩ ኣሎ። መንግስቲ ኢትዮጵያ ሕዚ ድማ መጠነ ሰፊሕ ናይ ኣፅዋርን ሰራዊትን ምንቅስቓስ ብምግባር ገዚፍ ወታደራዊ ዓቕሙ ናብ ትግራይ ብምፅጋዕ ናብ ካልእ ዙር ደማዊ ኩናት ንምእታው ኣብ ምህዳድ ከም ዝርከብ ሓቢሩ። ህዝቢ ትግራይን መሪሕ ውድብ ህወሓትን እቲ ኣብ ፕሪቶርያ ዝተበፅሐ ስምምዕ ዘላቒ መቋረፂ ተኽሲ ናብ ዘላቒ ስምምዕ ሰላም ክሰጋገር ብዘይምርብራብ ክቃለሱ ጸኒሖም እዮም። ሕዚ እውን እዚ ሓደገኛ ሳዕቤን ዘለዎ ወታደራዊ ምድላዋት መንግስቲ ኢትዮጵያ ጠጠው ኢሉ በመሰረት ስምዕ ፕሪቶርያ ናብ ዝለዝብ ከእቶ እምበር ናብ ካልእ ደማዊ ኩናት ከእቶ ፍጹም ድሌት ከም ዘየለውን የረድእ። ማሕበረሰብ ዓለም እቲ ብህዝቢ ትግራይን ህወሓትን ስምዕ ፕሪቶርያ ዝግበር ዝነበረ ፃውዒት ጸማም እዝኒ ክህቦ ጸኒሑ እዩ ዝበለ መግለፂ ህወሓት ኣብ መወዳእታ እቲ ሰሙናዊ መልእኽቲ ኣብዚ ሕዚ እዋን ውድብ ሕቡራት ሃገራት ሕብረት ኣፍሪካን ኣሜሪካን ነቲ ሕዚ ዝምዕብል ዘሎ ኩነታት ኣመልኺቶም ዘውፅእዎ መተሓሳሰቢ ጽቡቕ ጅማሮ ምዃኑ ብምሕባር ማሕበረሰብ ዓለም ካብ መተሓሳሰቢ ዝሰገር ጭቡጥ ምንቅስቓስ ብምግባር እቲ ብመንግስቲ ኢትዮጵያ ዝሳወር ዘሎ ካልእ ዙር ደማዊ ኩናት ጠጠው ክብል ዕጃሞም ክዋፅኡ ከም ዝግባእ ኣዘኻኺሩ። ትግራይ ጓነት ዝዕንድላ ዘኽታም ኩና ኢሉ ሳልሳይ ወያነ ትግራይ። ውድብ ሳልሳይ ወያነ ትግራይ ሎሚ 2 ለካቲት 2018 ዓ.ም ኣብ ዘውፅኦ መግለፂ ኣብ መንጎ ደቂ ብሄር ትግራይ ይቀላቐል ዘሎ ናይ ዕርቂ ዘተን ሰላምን ተበግሶታት ክጣንኸሩ ክድግፍ ከም ዝግባእ እውን ገሊፁ። እቲ ውድብ ንሕማም ትግራይ ዘላቒ ፈውሲ ኣብ ምምፃእ እውን ኣበርክትኡ ልዕል ስለ ዝኾነ ነዚ ዓብዪ ተበግሶ ዝወሰዱ ኣካላት ኣልቦ ወገንና ክኾኑ ይጠልብ። መግለፂ ሳልሳይ ወያነ እንትቐፅል ትግራይ ብስሪ ንባዕሉ ተገማሚዑ ብሄር ሒዙ ክፀድፍ ዝተግህ ናይ ስልጣን ሓይሊ ጓኖት ዝዕንድሉላ ዘኽታም ካብ ትኸውን ጸኒሓ እያ ኢሉ። ህላወ ትግራይ ብምጽናዕ ደረኽቲ ጠለባት ትግራይ ክምለሱን ከረጋግጡን ዝዓመመ መንግስቲ ክበሃል ዝኽእል ብሄራውን ህዝባውን ትካል ትግራይ የብላን ዝብል እቲ መግለፂ ብምዃኑ እውን ዘለናሉ ኩናት ጠፍኣት ንሓዋር ክፍታሕ ጠለባት ትግራይ ክኽበሩ ይኹን ዛጊት ህይወት ደቂ ብሄር ትግራይ ብምብላዕ ዝጀመረ ኩናት ሕድሕድ ክመክኽ ትግራይና ሓቆፋ ይቅቡልን ብብሄራዊ ሓልዮቱን ተገዳስነትን ዝተመልአ ብሄራዊ መንግስቲ ከም ትጠልብ ሓቢሩ። ብተወሳኺ እቲ መግለፂ ንህላወን ውሕስነትን ብሄር ትግራይ ወሳኒ ዝኾነ ትካል ማለት እውን ተኸላ ብሄራዊ መንግስቲ ዘጋህድ ንኩሎም ፖለቲካዊ ሓይልታት ትግራይ ዘካተተ ሓቆፋይን ኣሳተፋይን ብሄራዊ ዘተ እንትገብር ምዃኑ እዩ ዝገልጽ። ስለዝኾነ ትግራይ ዘላትሉ ብርኪ ጥፍኣት ብናይ ሓደ ወገን ብይናዊ ቀይዲ በተኻውን መንገዲ ዘጋድድ እምበር ዘቃልል ፀገም ከም ዘየለ ከም ዝኣምን ህላወን ቀጻልነትን ብሄር ትግራይ ኢሉ እውን ድሕነት ህዝቢ ትግራይ ብምምላስ ግጥኣታዊ ሓድነት ትግራይ ዘቐድሙን ንኩሎም ወገናት ኣካባቢ ብሄራዊ ዘተ ክግበርን ጸቕጢ ክዕርፉ ፀዊዑ። ብዛዕባ ፍሉይ ፃውዒት ንዕቤት ዓደን ሽማግለታትን ኣቦገረባትን መራሕቲ ሃይማኖትን ትግራይ ኢሉ ኣብ ዘስፈሮ ሓሳብ ድማ ንዝኾነ ሓይሊ ከይወገንኩም ኣብ መንጎ ደቂ ብሄር ዘጋጠመና ብረታዊ ጎንፂ ዘዕበየ ጎይቐ ብብልሓት ሚዛናውነትን ትዕግስትን ክትፈትሕዎ ብረታዊ ጎንፂ ደቂ ብሄር ደው ብምባል ናይ ዕርቂ ዘተን ሰላምን በሪ ክትከፍቱ ብፍሉይ ፃውዒት ነቕርበልኩም ብምባል ሳልሳይ ወያነ ትግራይ መግለፂ ዛዚሙ። ንሕዚ ዝበልናዮ መግለፂ ነዚኦም ይመስሉ ነይሮም። ሰዓብትና ስለ ዝኾንኩም ኣዝና ኢና ንመስግን። ሰላም።